ሰላም እግዚአብሔር ምስኩልሃትኩም ይሁን ዝተባረኸ ዝተቀደሰ ሰንበተ ክርስቲያን ንኹልና ኣብ ናይ ሎም ወንጌል ዮሐንስ ምዕራፍ 15 ወይታ መድኃኒና ኢየሱስ ክርስቶስ እንታይ ይብል ከምቲ ኣነ ዘፍቀርክኹም ንስኻትኩም ውን ንሕድሕድኩም ክትፋቐሩ ትእዛዘይ እዚ ይብለና ከምቲ ሰማይ ኣቦኹም ፍጹም ዝኾነ ፍጹማን ኮኑ ብፍቕሪ ብኻልእ ኣዘራርባ ኣብ ሞራላዊ ህይወትን መንፈሳዊ ህይወትን ነቲ ወሰን ደረዘይ ብሉ ፍቅር አምላኽ ክንመስሎን አፈቃዱ ክንሰጥምን ይደለና እግዚአብሔርሲ ከቢድ ጾር አይኮነን እምነት ከቢድ ጾር አይኮነን ዘይልከፍ ነገር አይኮነን በፍሉይን በሁለንተናናን እግዚአብሔር መስፍቀርና ነቲ ወሰን ደረዘይ ብሉ ፍቅር እግዚአብሔር ኢና እንምልሰሉ ጎይታ መድኃኒና ኢየሱስ ክርስቶስ ናይቡ ምስል ኮይኑ ቃል ዝኾነ ሰብ ኮይኑ አምላኻዊ ፍቅሪ ይገልጽልና ክርስቶስ እንታይ ያርዩና ቅድስቲ ካተሪና በዓልቲ ሲየና ከምትብሎ በጣሊያን ዲዮ ኤፓሶ ዲ አሞረ ትብል በፍቅርና እግዚአብሔር ጽሉል ዕቡድ ይትብል ከምዝ እንተገበርኩ እግዚአብሔር ከፍቅረኒዩ እናበልና እንልኩዕ ፍቅሪ ኮነን ፈጺሙ እግዚአብሔር በፍቅርናሲ ወትሮ ጽሉል ዕቡድ እዩ አነ እግዚአብሔር ይግራይ ብለለይኒዩ በዳልየ ኃጢአተኛየ ዝብሉ አሕዋትን አሓትን ክንደይ ረኺብና ኣለና ክንደይ ሰሚዕና ኣለና ኣዝዮም ብዙሓትዮም ከምዚ ዓይነት ኣተሓሳስባ ዘለዎም እግዚአብሔር ንዓይ ዝኸውን ግዜ ይብሉን እቲ እግዚአብሔር ብኣኡ ዝተገልጸ ክርስቶስ ከምዚ ኮነን ፈጺሙ ክርስቶስ ነተን ተስዓንትሽዓተን ገዲፉ ነታዝ ጠፍአት ነቲ ኃጢአተኛ ክደልኢ ዝኸይድ እግዚአብሔር ብፍቅርና ኣዝዩ ጽሉል እዩ መንግስቲ አምላኽሲ ከምቲ 10 ቅርሺ ብሩር ዘጥፈት ሰበይቲ እያ ትመስል ብለና ወንጌል ክትረኽባ ኢላ ቤታት ትገላብጦ ምስ ረኸበታ ከዓ ጎረባብታ ኣኪባ ምሳይ ተሓጎሳት ትብል እያ ብሓደ ዝንሳሕ ኣብ ቅድሚ መላእኽቲ አምላኽ ሓጎስ ክኸውን እዩ ዝኸበርኩም ኣሕዋትን ኣሓትን ገለገለ ሕቶታት ኣለዋ ብቕጽበት ብዘይ ገለ ሽግር ክምልሰን እንኽእል ኣበይ ትነብር ኣበይ ትነብሪ ኣበይ ትሰርሕ ኣበይ ትሰርሒ መንሽምኪ ኢሎም እንትሓተቱናሲ ብዙሕ ከይሓሰብና ኢና ንምልሰሉ እንታይ ከም እንብልሲ ንፈልጥ ኢና ቀልጢፍና ንምልሱ ሕቶታት እዩ እንተኾነ ግን ክርስቶስ ዝሓተና ሕቶላ እዛ ሕቶ እዚኣ ከዓ ብሓበሬታ ጥራሕ ትምለስ ኣይኮነትን እዛ ሕቶ እዚኣ ነቲ ዝዓመቆ መንነትናን ህይወትናን እትሓትት ሕቶ እያ ንስኻትኩም ከ መን ትብሉኒ እትብል ሕቶ እያ ኣብዚ ክንፈልጦ ዘለና ክርስቶስ ብዛዕባይ እንታይ ሰሚዕኩም ኣይኮነን ዝብል ዘሎ ወይ ድማ ወለድኹምሲ ብዛዕባይ እንታይ ይብሉ ኣይኮነን ወይ ቤተ ክርስቲያንኩም ብዛዕባይ እንታይ ትምህር ኣይኮነን መን ትብሉኒ ንስኹም ንስኻ መን ትብለኒ ብኸናፍርኩም ጥራሕ ዘይኮነስ ኣብ ውሽጢ ቤተ ክርስቲያን ኮይንኩም ጥራሕ ዘይኮነስ ኣብ ህይወትኩም ሰላም ስለ ዘለኩም ጥራሕ ዘይኮነስ ኣብ ቃንዛን ሕማምን ከለኹምሲ መን ትብሉኒ ጸሎትኩም እቲ ደሊኹምሞ ብሂክኩምሞ ዝጸለኹምሞ መልሲ ኣብ እትስእንሉ ዝመስለኩም ግዜውን መን ትብሉኒ ኣብ ተኸቢድ ውሳኔታት እትወስዱሉ ግዜ መን ትብሉኒ ክርስቶስ ኣብ ክልስ ሓሳብ ጥራሕ ዘይኮነስ ኣብ ህይወትኩም ክርስቶስ መን እዩ ክርስቲያናዊ እምነት ኪኖ ዝተጸፋጸፉ ሓበሬታታት እዩ እምነት ማለት ህይወትና ኣብቲ ጭብጥታት ሓቂ ዝገለጸልና መድኃኒ ምውካል ማለት እዩ ጎይታ መድኃኒና ኢየሱስ ክርስቶስ ንስኻ ጎይታ ህይወተይ ኢኻ ክንብሎ የድሊ ንስኻ መድኃኒ ህይወተይ ኢኻ ንስኻ እቲ እንኮ ተስፋ ኢኻ ምንም እኳ ጉዕዞ ህይወት እንተኸረረ እቲ እንኮ ምርጫይ ንስኻ ኢኻ ተስፋይ ንስኻ ኢኻ ክንብል ዘድሊ ምኽንያቱ ኣብ መንጎ ክርስቶስ መድኃኒ ምባልን ክርስቶስ መድኃኒ ህይወተይ ምባልን ዓብይ ፍልልይ ኣሎ ክርስቶስ ጎይታይ ኣብ ምባልን ጎይታ ህይወተይ ጎይታ ጊዜይ ጎይታ ዝምድናታተይ
ጎይታ ጥሪተይ ገንዘበይ ጎይታ ድሌታተይ ጎይታ ቁስልታተይ ጎይታ ስምዒታተይ ጎይታ መጻኤዩ አምባልሲ አቢ ፍልልያሎ ነዚ ተረዲና ጎይታ መድሓይና ኢየሱስ ክርስቶስ ናይ ውሽጣዊ መንነትና እንገብር ሙሉእ ህይወትና ኣብ ፍቅሪ ክርስቶስ ክስረት ሕያው አምላኽ ይሕግዘና ዝተባረኸ ዝተቀደሰ ሰንበት ይግበረልና አሜን